ሰላም ኣምላኽ ንዓኻትኩም ይኹን ብሽም ጎይታናን መድሓኒናን ኢየሱስ ክርስቶስ ካብ መበል 111 መዝሙር ከንብቤ ሃሌሉያ ንእግዚአብሔር ብምኽሪ ቁንዓትን ማሕበርን ብምሉእ ልበይ የመስግኖ ኣለኹ። ግብሪ እግዚአብሔር ዓብዩ እዩ፣ እቶም ብእኡ ዝሕጎሱ ኩሎም ይምርምርዎ እዮም። ግብሩ ክብርን ግርማን እዩ፣ ጽድቁ ከዓ ንዘለዓለም ይነብር። ንተኣምራቱ መዘከርታ ገበሮ። እግዚአብሔር መሓርን ርሕርሕን እዩ፣ ንዝፈርህዎ ምግቢ ይህቦም። ኪዳኑ ንዘለዓለም ይዝክር። ርስቲ ኣሕዛብ ብምሃቡ ሓይሊ ግብሩ ንህዝቡ ኣርአዮ። ግብሪ ኣእዳው ሓቅን ፍርድን እዩ፣ ትእዛዙ ኩሉ ጽኑዕ እዩ፣ ንዘለዓለመ ዓለም ጽኑዕ። ብሓቅን ብቕንዕናን እተገብረ እዩ፣ ንህዝቡ በጃ ሰደደሎም። ኪዳኑ ንዘለዓለም ኣዘዘ፣ ስሙ ቅዱስን ዘፍርህን እዩ። ፍርሃት እግዚአብሔር መጀመርታ ጥበብ እዩ፣ ዝገብርዎ ኩሎም ሰናይ ልቦና ኣለዎም። ምስጋናኡ ንዘለዓለም ይነብር። ኣሜን። እግዚአብሔር ምስጋናኡ ንዘለዓለም ይነብር። ሃሌሉያ። ኣብዛ መዝሙር 111 እንታይ ንርኢ? ናይ ውዳሴን ምስጋናን መዝሙር ኮይኑ ብፊደላት ዝፍለጥ መዝሙር ኮይኑ ነፍሲ ወከፍ ጥቕሲ ወይ መስመር ብመስርዕ ፊደላት ዝጅምር ኮይኑ ሙሉእ ምስጋናን ውዳሴን ንኣምላኽ ዘመልክት እዩ። መዝሙር ኣብ ምኽባር ሰናይነት ኣምላኽ ዘተኮረ ኮይኑ ኣብ 3 ቀንዲ ክፋላት ተኸፋፊሉ ክትርጎም ይከኣል። ቀዳማይ ጻውዒት፣ ውዳሴን ምስጋናን ካብ ልቢ። ፍቕዲ ካብ 1 ክሳብ 3 ቴማ ጽሑፍ መዝሙር ብህዝባውን ብሕታውን ውዳሴ ይጅምር። ትርጉም ውዳሴ ካብ መሉእ ልቢ ማለት ብውዕውዕ ስምዒትን ቅንዕናን ክበቁል እምበር ካብ ምድግጋም ቃላት ጥራይ ክኸውን የብሉን። ፀሓፍ መዝሙር ንእግዚአብሔር ብሕቡእ ጥራይ ዘይኮነስ ኣብ ጉባኤ ኣማልኽቲ ዘምልኹ ከምኡ እውን ኣብ ምእካብ ቁንዓት ነቶም ኣብ ከባቢኡ ዘለዉ ኣመንቲ ዘተባብዕ ኣብነት ክኸውን እዩ ከም ዝጽሒፉ ዘሎ። ካልኣይ ኣስተንትኖ ብዛዕባ ግብርን ተኣምራትን ኣምላኽ። ፍቕዲ ካብ 4 ክሳብ 9 እቲ ሓሳብ ንባህርያት ኣምላኽን ናይ ምድሓን ስራሕን ምግምጋም። እቲ ትርጉም እግዚአብሔር ርሕሩሕን መሓርን ይቕረ ዝገብርን ንህዝቡ ዝዕገስን ምዃኑ እዩ። ነቶም ዝፈርህዎ ምግቢ ሂብዎም። እዚ ከዓ ኣምላኽ ንዋታውን መንፈሳውን ድሌታት ህዝቡ ዘየቋርጽ ሓልዮትን ምድላዋትን ዘርኢ እዩ። ንህዝቡ በጃ ሰዲዱ። እዚ በጃ እዚ ብመንጽር እምነት ክርስትና ከም ምልክት ናይቲ ኣብ መስቀል ቤዛነት ዝተፈጸመ ዓብይ ናይ ምድሓን ስራሕ ብጎይታናን መድሓኒናን ኢየሱስ ክርስቶስ ምሳሌ እዩ ዝትርጓም። ሳልሳይ ፍርሃት እግዚአብሔር መሰረት ጥበብ እዩ። ፍቕዲ 10 እቲ ሓሳብ መደምደምታን ዝዓበየ መንፈሳዊ ትምህርትን እዩ። እቲ ትርጉም ፍርሃት እግዚአብሔር መጀመርታ ጥበብ እዩ። ኣብዚ ፍርሒ ራዕድን ባርነትን ዘይኮነስ ፍርሃት እግዚአብሔር
እግዚኣብሔርን ፍርሃት ኣብ ቅድሚ ኣምላኽ ብኣኽብሮትን ብፍቕርን ደው ምባልን እዩ። እዚ ድማ ንሓደ ሰብ ትእዛዛቱ ክሕሉን ኣብ መዓልታዊ ህይወቱ ከተግብሮን ዝድርኾ እዩ። ኣሜን። እግዚኣብሔር ኣምላኽ ስለቓልካ ክብርን ምስጋናን ንዓኻ ይኹን። ንቓልካ ክንተግሃሉ እግዚኣብሔር መሓርን ርሕርሕን ንህዝቡ ዝዕገስን ምዃኑ ክርዳእና እግዚኣብሔር ኣዒንቲ ልቦናና የብርሃልና። እግዚኣብሔር ሰናዩ ሰናይ ከዓ ገብር ምእንታና ምእንቲ ከይንጠፊ ኢሉስ ነቲ ዘፍቅሮ ወዱ በጃ ሰዲዱልና። ስሙ ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ተባረኹ። እግዚኣብሔር ኣምላኽ መዓልትና ባርኽ። ካብ ኩሉ ክፉእ ዘበለ ሰውረና። ንሕና ከዓ ሰናይ ክንገብር ጸጋኻ ኣብዝሓልና ብሽም ኢየሱስ ክርስቶስ ኣሜን።